ወንጌል ማርቆስ ምዕራፍ 5 ርኩስ መንፈስ ዝሓደሮ ሰብ ከም ዝሕወየ ቁጥሪ 1 ናብ ማዕዶ ባሕሪ ናብ ሃገር ገርጊሴኖን መጹ ካብ ጃልባ ምስ ወፀ ብኡብኡ ርኩስ መንፈስ ዝሓደሮ ሰብኣይ ካብ መቃብር ወፂኡ ተጓነፎ ንሱ ኣብ መቃብር ይነብር ነበረ ብመቆሕ እኳ ከጽንዖ ዝኽኣለ ኣይነበረን ብመቆሕን ብሰንሰለትን ብዙሕ ሰዓይ እሰር ነበረ ንመቆሕ ይሰብሮን ሰንሰለቱን ይበትኮ ነበረ እሞ ክሕምቆ ዝኽኣለ ከቶ ኣይነበረን ኩሉ ሰዓት ድማ ለይትን መዓልትን ኣብ መቃብርን ኣብ ኣኽራንን ኮይኑ የእዊ ስጋኡ ኸኣ ብፅልፅል ይበጥሕ ነበረ ንየሱስ ርሑቕ ከሎ ምስ ረኣዮ ጐይዩ ሰገደሉ እሞ ወየሱስ ወዲ ልዑል ኣምላኽ ምሳኻ እንታይ ኣሎኒ ከይተሳቐኒ ብኣምላኽ እምሕለካ ኣለኹ እናበለ ብዓብዪ ድምፂ ጨደረ ኢየሱስ ኣታ ርኩስ መንፈስ ካብዚ ሰብኣይ ዝውፃእ ስለ ዝበሎ እዩ ስምካ ኸ እንታይ እዩ ኢሉ ሓተቶ ንሱ ኸኣ ብዙሓት ኢና እሞ ስመይ ሌጊዮን እዩ በሎ ካብቲ ሃገር ከየውፅኦም ብዙሕ ለመኖ ኣብኡ ብርቱዕ ሞጓሲ ኣሓሰማታት ኣብ ፀግዒ ከረን ይበልዕ ነበረ ንሳቶም ከኣ ናብተን ኣሓሰማታት ስደደና እሞ ናብአን ክንኣቱ ኢሎም ለመንዎ ኢየሱስ ከኣ ብኡብኡ ፈቐደሎም እቶም ርኩሳት መናፍስቲ ወፂኦም ናብተን ሓሰማታት ኣተዉ እቲ ሞጓሲ ከኣ ካብቲ ፀድፊ ናብ ባሕሪ ፀደፈ ኣስታት 2,000 ነበራ ኣብ ባሕሪ ጥሒለን ሞታ እቶም ጓሶት ድማ ሃደሙ ኣብ ከተማን ኣብ ዓድታትን ከኣ ኣውረዩ እቶም ሰብ ከኣ እቲ ዝኾነ ክርእዩ ወፁ ናብ ኢየሱስ መፁ እቲ ርኩሳት መናፍስቲ ሒዞሞ ዝነበሩ ለጊዮን ዝነበርዎ ተቐሚጡ ተኸዲኑ ናብ ልቡ ተመሊሱ ረኣይዎ እሞ ፈርሁ እቶም ዝረኣዩ ድማ እቲ ርኩስ መንፈስ ዝነበሮ ከመይ ከም ዝኾነን ብናይተን ሓሰማታትን ነገርዎም ካብ ወሰን ምድሮም ከግልሰሎም ከኣ ክልምንዎ ጀመሩ ኣብ ጃልባ ከኣቱ ከሎ እቲ ርኩስ መንፈስ ዝነበሮ ምስኡ ክኸውን ለመኖ ኢየሱስ ግና ናብ ቤትካ ኣብ ሰብካ ኪድ እግዚኣብሔር ከመይ ዝበለ ዓብዪ ግብሪ ከም ዝገበረልካን ከም ዝመሓረካን ንገሮም በሎ እምበር ኣይፈቐደሉን ከይዱ ከኣ ኢየሱስ ከመይ ዝበለ ዓብዪ ግብሪ ከም ዝገበረሉ ኣብ 10 ከተማ ክሰብኽ ጀመረ ኩሎም እውን ተደነቑ ጓል ኢያኢሮስ ደም ዝፈሳ ዝነበረ ሰበይትን ቁፅሪ 21 ከም ብሓድሽ ድማ ኢየሱስ ብጃልባ ናብ ማዕዶ ምስ ተሳገረ ብዙሕ ህዝቢ ናብኡ ተኣከበ ኣብ ጥቓ ባሕሪ ከኣ ነበረ ካብ መራሕቲ ቤት ጸሎት ሓደ ኢያኢሮስ ዝስሙ መፀ ምስ ረኣዮ ከኣ ኣብ እግሩ ወዲቑ ጓለይ ክትመውት ኢላ ኣላ እሞ ምእንቲ ክትፍወስን ክትሓወንሲ መፂኻ ኢድካ ኣንብረላ ኢሉ ኣፅኒዑ ለመኖ ምስኡ ድማ ከደ ብዙሓት ህዝቢ ከኣ ሰዓብዎ ይደፍእዎ እውን ነበሩ ቁፅሪ 25 ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት ንሳ ብብዙሓት ሓኪማት ብዙሕ ተሰቀየት ኩሉ ገንዘባውን ወደት ግና ከገደዳ እምበር ኣይጠቐማን ብዛዕባ ኢየሱስ ምስ ሰምዐት ክዳኑ ጥራይ እንተተንከኹ ክሓዊ እየ ኢላ ኣላ እሞ ብማእከል እቶም ህዝቢ ብድሕሪኡ መፅያ ክዳኑ ተንከየት ብኡብኡ ዓይኒ ደማ ነቐፀ ካብ ሕማም ከም ዝሓወየት ከኣን ብነፍሳ ተፈለጣ ሽዑ ኢየሱስ ካብኡ ሓይሊ ከም ዝወፀ ብውሽጡ ተፈሊጥዎ ናብቶም ህዝቢ ግልጽ ኢሉ መን እዩ ክዳነይ ዝተንከየ በለ ደቂ መዛሙርቱ ድማ ህዝቢ ክደፍኣካ ትርኢ ኣለኻ ንስኻ ግና መን ተንከየኒ ትብል በልዎ ነታ እዚ ዝገበረት ክርኢ ድማ ግልጽ በለ እታ ሰበይትኻ እቲ ኣብኣ ዝኾነ ነገር ፈሊጣ ነበረት እሞ ፈሪሃ ራዕራዕ እናበለት መፅያ ሰገደትሉ ኩሉ ተሓቀውን ነገረቶ ንሱ ኸኣ ጓለይ እምነትኪ ኣድሓነትኪ ብሰላም ኪዲ ካብ ሕማም ክውን ጥዓይ በላ ቁፅሪ 35 ገና እዚ ክዛረብ ከሎ ካብ ገዛ መራሒ ቤት ጸሎት ጓልካ ሞይታ ደጊምከ ስለምንታይ ንመምህር ተድክሞ ኣለኻ ዝብልዎ መፁ ኢየሱስ ከኣ እዚ ዘረባ እዚ ክዛረቡ ምስ ሰምዐ ነቲ መራሒ ቤት ጸሎት ኣይትፍራህ እመን ደኣ በሎ ብዘይ ጴጥሮስን ያዕቆብን ዮሐንስ ሓዊ ያዕቆብን ሓደ እኳ ክስዕቦ ኣይፈቐደን ናብ ገዛ እቲ መራሒ ቤት ጸሎት ከኣ ኣተው ጫውጫው ዝብሉን ዝበኺዩን ብዙሕ ዋይ ዝብሉን ረኣየ ኣትዩ እዛ ቆልዓ ደቂሳ ኣላ እምበር ኣይሞተትን ስለምንታይ ከጫውጫው ትብሉን ትበኺዩን ኣለኹም በሎም ሰሓቕዎ ድማ ንሱ ግና ንኹሎም ኣውፂኡ ኣቦ እታ ቆልዓን ኣዲኣን እቶም ምስኡ ዘለውን ሒዙ ናብቲ እታ ቆልዓ ዘላቶ ኣተወ ኢድ እታ ቆልዓ ሒዙ ከኣ ጣሊታ ቁም ይበላ ትርጓሚኡ ኣትጓል ተንስኢ እብለኪ ኣለኹ እዩ እታ ጓል ድማ ብኡብኡ ተንስአት 12 ዓመት ጌራ ነበረት እሞ ተዛወረት ሽዑ ዓብዪ ምግራም ተገረሙ ነዚ ሓደ እኳ ከይፈልጦ
أحميمو أعززم زبلاء كواخا نقرب